እቲ ዝመጽእ ወለዶ መጺኡ ኣሎ፣ ተንስኡ ብዓጀብ ንቀበሎ፣ ሃየ በቲ ዝርድኦ ዝፈልጦ፣ መርሓባ ብድሓን ምጻእ፣ ዌልካም፣ ቪልኮመን፣ ቤንቬኑ፣ ቤንቬኑቶ ንበሎ። ሓቦ ንግበር ሓቦ፣ ማይ ኣውዒና እግሩ ንሕጸቦ፣ ነብልዓዮ ነስትዮ ነጽግቦ፣ ነማምቆ ጋቢ ንደርቦ፣ ነሰንዮ ነኽብቦ፣ በቲ ሩባ በቲ ጎቦ፣ ምስ ዓበየ ክዓጅቦ፣ ይመሃር የጽንዓዮ የንብቦ፣ እቲ ባህሊ እቲ ታሪኽ ዓደቦ። ሓደራኻ ንበሎ ንላቦ፣ ሓደራኻ ኣሕሊፍካ ከይትህቦ፣ ንሓላፍ መገዲ ንወደቦ። ኣብ መላእ ዓለም ኮንኩም ንቻነል መስትያት ቤትና ብመንገዲ ዩቱብ ከፊትኩም ትከታተሉ ዘለኹም ክቡራት ተኸታተልትና፣ ሎሚ ካብ ከተማ ኣዲስ ኣበባ ኢትዮጵያ ዝተፈላለዩ ኣብ ዓውዲ ስነ ጥበብ ዝነጥፉ ኤርትራውያን ሒዘልኩም ቀሪበ ኣለኹ። ቴድሮስ ካሕሳይ ድምፃውን ዘያምን፣ ኣቤል ግደይ ሙዚቀኛን ኣቀናባርን እዩ። ዓይነታ ምሕረተኣብ ገጣሚ፣ ናይ ክሊፕ ዳይሬክተርን ጋዜጠኛን እዩ። ከምኡ እውን ፍርቱና ዓንደብርሃን ተዋሳኢት እያ። ብመጀመርያ ንቴድሮስ ሕቶይ ብዛዕባ ድሕረ ባይታኻ እየ ክጅምር። ቴድሮስ፣ ካበይ ኢኻ መጺኻ? መዓስ ኢኻ መጺኻ? ከመይ እዩ ድሕረ ባይታኻ? ሕራይ፣ ኣቐዲመ ነዚ ዕድል እዚ ዝሃብኩምኒ መስትያት ቤትና የመስግን። ኣነ ቴድሮስ ካሕሳይ ይበሃል። ኣብ መንደፈራ ተወሊደ፣ ኣብ መንደፈራ ዓብየ። ስጋብ ሻውዓይ ክፍሊ፣ ካብ ሻውዓይ ክፍሊ ናብ ኩደ ፈላሲ ከይደ፣ ኣብ ኩደ ፈላሲ እውን ዓብየ። ካብ 11 ክፍሊ ኣብ ቤት ትምህርቲ ሳን ጆርጆ መንደፈራ ወዲአ። ካብኡ ትምህርቲ ኣብ 2005 ትምህርቲ 11 ክፍሊ ንሳዋ ኣይከድኩን። ኣብ 2009 8 ኣከባቢ ስግረዶብ ፈቲነ፣ ሽዑ ተታሒዘ፣ ተኣሲረ፣ ከም ኩሉ ሰብ ተኣሲረ ወፅየ፣ ውትድርና ወሪደ፣ ንከባቢ 2 ዓመትን ፈረቓን ዝኾነ ኣገልጊለ፣ 2012 ድማ ካልኣይ ግዜ ፈቲነ ናብ ኢትዮጵያ ሰጊረ። ንስራሕ ስነ ጥበብ ወይ ከም ድምፃውን ከም ዘያምን ኣብ ኤርትራ ኮንካ ዲኻ ጀሚርካዮ ወይስ ኣብዚ ምስ መጻኻ ኢኻ ጀሚርካዮ? ክሳብ ሕጂ ኸ ኣብ ኤርትራ እንድሕር ኮንካ ጀሚርካዮ ወይ እውን ኣብዚ እንድሕር ኮንካ ጀሚርካዮ፣ ክሳብ ሕጂ እንታይ እንታይ ዓይነት ስርሓት ኣበርኪትካ ኣለኻ ናብ ህዝቢ ዝወፀ ማለት እዩ? ሕራይ፣ 2005 እየ፣ 4 መወዳእታ 2005 መጀመርታ እየ ሙዚቃ ጀሚረ። ጓይላ ይፃወት ነይረ ኣብ መርዓታት ማለት እዩ። ዜማ ግጥምን ግን ኣብ ቅድሚ ናብ ዝምምፀይ ኣብ ወታደር ኮይና ሓንቲ ደርፊ ዳንኤል ዝበሃል ስዉእ ዳንኤል ሂብኒ ግጥሚ ዜማ ባዕለይ ሰሪሐ፣ ግጥሚ እውን ናይ ክልቴና ኮይኑ ሰሪሐ ነይረ። እቲ ዝበዝሐ ዝቐፀልኮ ግን ኣብዚ ኢትዮጵያ ምስ ኣተኹ እዩ። መጀመርያ የሕዋት ደይኮናን ትብል ንኤርትራን ኢትዮጵያን እትውክል ደርፊ ደሪፈ። ድሓር ናይ ላምፔዱዛ ናይዞም ኣሕዋትና ጠፍኡ ንዖም ትውክል ከዓ ኣሕዋት ኣይትንገርዎም ስድራይ ትብል ደርፊ ደሪፈ። ብድሕሪኡ እውን ዋና ኣለዋ እዛ ሃገር ትብል ደርፊ ደሪፈ። ብድሕሪ ዋና ዘለዋ እታ ሃገር ጥቓይ ቅበርዋ፣ ድሕሪ ጥቓይ ቅበርዋ ከዓ መንደፈራ። ኣፍሪቃና ንፋስ ወቒዕዋ፣ እዞም ክልተ ኣሕዋት ፋሕፋሕ ምስ በልዋ። ኣፍሪቃና ንፋስ ወቒዕዋ፣ ሓበሻውያን ፋሕፋሕ ምስ በልዋ። ኣፍሪቃና ንፋስ ወቒዕዋ፣ እዞም ክልተ ኣሕዋት ፋሕፋሕ ምስ በልዋ። ወይዚ ግዜ ፈላላይ፣ ወይዚ ግዜ ፈላላይ፣ ፈሊና እዞም ክልተ የሕዋት፣ ወይዚ ግዜ ፈላላይ። የሕዋት ዘይኮና ደቂ መስጊድ ደብሪ፣ የሕዋት ዘይኮና ተጠመርና ፍቕሪ፣ ከምዛ ዘይወሰና ጓልኩም ኻቡና ኢልና፣ ብፍቕሪ ሰንሰለት ተጣሚርና እንዲና። ግና መንጎ እንዶ መጸ ዘይተሓሰበ ሕዳር ወደለ በላ። ሰይና ጠፊኡ ህዝብና ኻሊቑ፣ ነበረና ፍቕሪ ጭራሽ ተጸንቂቑ። ትለዋኽ ህዝብና ቤቱ ተናቓ። ጸበባ። ሕጂ ግና ዝሓለፈ ሓሊፉ ዝፈሰሰ ፈሲሱ። ሕጂ ግና ከምቲ መሳሊ ዝበሎ ዓተር ከሎ ዶ ጣፍቑሎ። ሕጂ ግና ነገር ከይኮነልና ዕንክላል ጎይታ ኩሉ ባዕሉ የካልሎ። ንሰላም በሎ ነገር ከይኮነልና ዕንክላል ረቢ ኩሉ ባዕሉ የካልሎ። ንሰላም በሎ ዘክሩና ትምነት ፍቑራት ከለና ካብ ኣዲስ መቐለ ኣስመራ ምሕደርና። ወሪረ ይገኣልኩን ኮፍ ኢለ ናብ ቤተይ ሎምስ ናፊቐዮም እዞም መተዓቢተይ። ቆሪረ ኣለኹ በይነይ ኮይነ፣ ቆሪረ ኣለኹ፣ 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 ቆሪረ፣ ቆሪረ፣ ተዓቢተ ስኢነ። እወ፣ ካብተን ሰሪሕካየን ዘለኻ ደርፍታት ጥቓይ ቅበርዋ እትብል ደርፊ ሰሚዐያ ኣለኹ። ዳርጋ ኩሉ ደርፍታትካ ሰሚዐዮ እየ፣ ግን እታ ጥቓይ ቅበርዋ እትብል ከመይ ነይሩ እቲ ናታ ስራሕ? ኣብቲ ኣውዲዮ ክትሰርሖ ከለኹም ኣበይ ኢኻ ሰሪሕካያ? በዓል መን ተሳቲፎም ከም ሙዚቀኛታት? ወይ ብኸመይ እያ ተሰሪሓ? እንታይ እዩ እቲ ናታ ኣመጻጽኣ? ጥቓይ ቅበርዋ ቅድሚ 5 ዓመትን ፈረቓን ዝኾነ ኣከባቢ እያ እታ ግጥሚ ምሳይ ኣብ መዓስከር ዝነበረ ሰብ ሂብኒ። ካብቲ ዝብለኒ ንሱ ኣብቲ ሽዑ ግዜ ክዝክሮ ኣብ ሓቀኛ ዛንታ ዝተመርኮሰት እዩ ዝብል፣ እቲ ገጣማይ ስለ ዘየለ ግን ከምኡ እዩ ኢሉኒ። ድሓር ናብዚ ምስ መጻኹ ክሰርሓ ምስ ወሰንኩ ንኣቤል ኣማኺረዮ። ንምንታይ ከምዚ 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 ደይ ንገብር ምስ በልኮ፣ እሞ ንምንታይ ደይ ንሰርሓ ምስ በለኒ፣ ኣቤል እዩ፣ ብኪቦርድ እያ ተሰሪሓ፣ ኣቤል እዩ ኩሉ ሰሪሕዋ። ከምዛ ዝረኣኻዮ ከዓ ድሕሪኡ ክሊፕ ንዓይነታ ምስ ኣማኸርኮ፣ ምስ ኣርኣኾ፣ ንዓይነታ ምስ ኣስማዕኮ፣ ንፍርቱና ምስ ኣስማዕኮም ብኦድዮ ከላ ንምንታይ ክሊፕ ዘይንገብራ ኢሉ ዓይነታ ዳይሬክት ገይርዋ። ፍርቱ ከዓ ኣብዚ ከመስግና ደሊ። ምስ ኣስማዕክዋ ደስ ኢልዋ ተቐቢላ ክሊፕ ክንገብራ ወሲና። ከም ዝነገርካኒ ኣቤል ግደይ ከም ሙዚቀኛን ኣቀናባርን ኮይኑ እውን ኣብዛ ናይ ጥቓይ ቅበርዋ ትብል ተሳቲፉ ኣሎ ማለት እዩ። ስለዚ ኣቤል እታ ስራሕ ክስራሕ ከላ ከመይ ነይራ? ከመይ ሰሪሕኩሞ ምስ ቴድሮስ፣ ምስ ካልኦት ሙዚቀኛታት ወይ ኣብ ስቱድዮ ከመይ፣ እንታይ ዓይነት ግዜ ነይሩ? ከመይ ትዝክሮ? መጀመርታ እዚ ዕድል ብምርካበይ መስትያት ቤትና ከመስግን ደሊ። ካብኡ ብምቕጻል ምስ ቴዲ እዛ ምሳይ ቅበርዋ ትብል ስራሕ ብኣይኮንናን መላለይና፣ ቅድሚ ብዙሕ ስራሕ ሰሪሕና ኢና። ከም ሕቶ ግን እዛ ምሳይ ቅበርዋ ሒዝዋ ምስ መጸ ማለት እዩ፣ ዜማ ከይሰማዕክዎ በቲ ግጥሚ እየ ፈትያ። በቃ እቲ ግጥሚ ሲ ኣብ ሓቀኛ ታሪኽ ተመርኮሰ ብምዃኑ ምስ ኣዕለለኒ ገለ መለ ክስራሕ ከም ዘለዎ ተደፋፊእና ጀሚርናያ። ኣብ ሓፂር ግዜ ቀልጢፍና ወዲእናያ። ብድሕሪኡ እውን ክሊፕ ምስ ተገብረ ከዓ ሞር ሓይሊ ረኺባ ማለት እዩ። ኣብታ ክሊፕ ጥቓይ ቅበርዋ ዝኾነ ስቶሪ ኣሎ ናይታ ደርፊ ማለት እዩ። ኣብኣ ምናልባት እቲ ስቶሪ ከመይ ተሰሪሑ፣ ነታ ክሊፕ ክስራሕ እንከላ ከመይ እዩ ተሓሲቡ፣ እቲ ስቶሪ ካበይ መፂኡ፣ እቲ ክሊፕ ክስራሕ ከሎ እቲ ቦታታት ምምራፅ፣ እቲ ዝነበረ ፀገማት፣ ምናልባት ዓይነታ ኣብታ ደርፊ ከም ዳይሬክተር ኮንካ ሰሪሕካ ስለ ዝኾንካ ከመይ ነይሩ እታ ደርፊ፣ ብክልቲኦም፣ ዋላ እቲ ገጣማይ ኣብዚ ኣይሃሉ እምበር፣ ካብ ዝተፈላለዩ ሰባት ተሰሪሓ ድሓር ናባኻ በፂሓ ክሊፕ ንክትግበር ከመይ ትዝክሮ እቲ ናይ ክሊፕ ኣሰራርሓ ግዜ? መጀመርያ መስትያት ቤትና ነዚ ዕድል እዚ ስለ ዝሃበና ንሕና ዓቕምና ዝፈቕዶ ኣብቲ ኣርት ንገብሮ ንጥፈታት ምስ ህዝቢ ከራኽበና ሓሲቡ መስትያት ቤትና ኣብዚ መፂኡ እንታይ ኣሎ ትሰርሕዎ ዘለኹም፣ ምስ ህዝቢ ክትራኸቡ ከለኹም እንታይ መልእኽቲ ክትሕልፉ ትደልዩ፣ ስነ ጥበባዊ ርክብ ምስ ህዝቢ ዘለኩም ከመይ ከመይ ይመስል ክብለና ብምምፅኡ ብጣዕሚ ምስጋናና ነቕርብ። ንዓኻ እውን ብውልቂ ብመስትያት ቤትና ደረጃ እውን። ኣነ ዓይነታ እየ ዝበሃል። ኣብ ኤርትራ ንነዊሕ ዓመታት ኣብ ሰራዊት ነይረ። ድሕሪኡ ከም ኩሉ ሰብ ዝሰግሮ ምስቲ ዘሎ ናይ ዓድና ኩነታት ስግረ ዶብ መፅየ ኣብ ኢትዮጵያ ከዓ ልዕሊ 9 ዓመት ኣለኹ ማለት እዩ። እዚ ንሌላ ዝኣክል ዝብሎ ዘለኹ እዩ። ቀፂሉ ናብ ሕቶኻ ንምምፃእ ቅድሚ እዛ ጥቓይ ቅበርዋ ትብል ደርፊ ብዛዕባ ቅድሚ ምዝራበይ ግን፣ እዞም ምሳይ ዘለዉ ስነ ጥበበኛታት ድምፃዊ ቴድሮስ ካሕሳይ፣ ሙዚቀኛን ኣቀናባርን ኣቤል ግደ ወዲ ግደ፣ ብዛዕባ እዚኦም ገለ ነገር ክብል ምደለኹ። ከም ዝትሪኦም፣ ብፍላይ ቴድሮስ ካብ ክዛረብ፣ ክሰርሕ፣ ክደርፍ፣ ኣብ ስቴጅ ላይፍ ክደርፍ፣ ምስ ኦዲየንስ ወይ ምስ ተዓዘብቲ ብስነ ጥበብ ክራኸብ ይቐሎ ካብ ክዛረብ። እሱ እዩ ከዓ ኣብቲ ሕጂ እዋን ዝድለ እውን እሱ ስለ ዝኾነ ካብ ዝዛረብ ዝሰርሕ ስለ ዝድለ ዘሎ ዝያዳ ብስርሑ እዩ ምስ ህዝቢ ኮሚኒኬሽን ክገብር ዝቐሎ። ንሕና ኣብዚ ኢትዮጵያ ኣብ ስደት ኢና ተራኺብና። ጉጅለ ባህሊ ብ2015 ሓምለ ጉጅለ ባህሊ ተመስሪቱ ነይሩ። እዚ ኢትዮጵያ ተመስሪቱ ኣሎ። ሽዑ ክምስረት ከሎ እቲ ጉጅለ ኢና ንላለ ማለት እዩ። ሓፈሻዊ ሌላና ካብኡ እዩ ዝጅምር። ወዲ ግደ ኣነ ይፈልጦን እየ፣ ይፈልጠንን እዩ። ቴድሮስ ኣይንፋለጥ፣ ኣብዚ ኢና ኣብ ስደት ኢና ንራኸብ ማለት ኣብ ኤርትራስ ኣይንፋለጥን ነይርና። ሕጂ ኣብዚ ሌላ ኣብቲ ጉጅለ ግን ክትላለ ከለኻ መን እዩ ናይ ስራሕ ሰብ፣ መን እዩ ግዱስ፣ መን እዩ ሰብ ዘኽብር፣ መን እዩ ንፉዕ፣ መን እዩ ስለ ህዝቡ ዝሓስብ፣ ስለ ኣርት መስዋእቲ ዝኸፍል መን እዩ፣ መን እዩ ሸለልተኛ፣ መን እዩ ክዓቢ ዘይደሊ ወይ ዓብዩ ሽም ዘለዎ ኮይኑ ሰባት ክዓብዩ ዘይደሊ መን እዩ ትፋለጥ ኢኻ ማለት እዩ። ኦልሬዲ 3 ዓመት ጌርና ኣለና ካብ ንምስረት ማለት እዩ እቲ ጉጅለ። ኣብኡ እቲ ሌላ። ሕጂ ኣነ፣ ኣብ ስነ ጥበብ ጀማሪ ተማሃራይ እየ ክበሃል ይከኣል እዩ። ንሶም ኣብ ኤርትራ ነይሮም እዮም። ወዲ ግደ ኣብ ኤርትራ ሰርሕ ነይሩ እዩ። ሙዚቀኛ እዩ ካብ ቀደሙ። ቴድሮስ እውን ከምዚ ክዕለካ ጸንሐ ሕጂ ኣብ ጉጅለ ባህልታት ነይሩ እዩ። ኩልና ነይርና ኢና ጉጅለ ባህልታት ኣብ ሰራዊት ነይርና ኢና። ግን እቲ ኣርት ዕትብ ብዝበለ መንገዲ ክትጅምሮ ከለኻ እቲ ግዜ እቲ ኩነታት እውን ስለ ዘድልየካ ማለት እዩ። ስለዚ ኣነ ብዚ ኣርት ፍቕሪ እዩ ነይርኒ። ብዙሕ ኣፍልጦ የብለይ ክሳብ ሕጂ ይመሃር እየ ዘለኹ። ግን ምስኦም፣ ጠባዮም ዘለዎም ናይ ሰብ ኣኽብሮት ናይ ስነ ጥበብ ኣኽብሮቶም ምስ ረኣኹ ምስኦም ክሰርሕ ደልየ ማለት እዩ። ድልየት ዘበገሶ እሶም ጥራይ ኣይኮኑን፣ ካልኦት ኣብቲ ጉጅለ ዝተላለናዮም ኩሎም ዋላ በዓል ምሕረታ ሚካኤል፣ በዓል ፉኣድ ኣልኣሚን ኣብኡ ኢና ተላሊና። ኣብ እኒ ንፋለጥ ነርና ንሕና። ግን መን እዩ ከስራሓካ ዝኽእል፣ መን እዩ ከዕብየካ ዝኽእል፣ መን እዩ ክሕግዘካ ዝኽእል፣ ምስ መን ኮንካ እንተሰሪሕካ ኢኻ ትዓቢ ትፈልጦ ኢኻ ኣብቲ ጉዕዞ። ነዚኦም ካብቶም ኣብኡ ከስርሑና፣ ክሰርሑ ምሳና፣ ክተሓገዙና፣ ከዕብዩና፣ ክምህሩና ክእሉ እዮም፣ ተሓጋጊዝና ክንዓቢ ንኽእል ኢና ኢለ ዝሓሰብክዎም ሓደ እዮም ማለት እዩ ክልቲኦም። ስለዚ፣ ቴድሮስ ከምዚ ክብለካ ዝጸንሐ ኣብዚ ምስ መጸ ምስቲ ናይ ናብራ ናይ ስደት ናብራ ኣብ ግምት ብምእታው ከምቲ ዝድለ፣ ናብ ህዝቢ ኣይወፀን እምበር፣ ክልቲኦም ኣቤል ግደ ከም ሙዚቀኛ፣ ቴድሮስ ካሕሳይ ጻዕዱ ድማ ከም ደራፋይን ከም ዘያማይን ብጣዕሚ ንፉዓት እዮም። ኣነ ስለ ዝበልኩም ኣይኮነን፣ እቲ ስርሖም ኣብ ማስ ሜድያ ኦልሬዲ እዩ ጀሚሩ ስለ ዘሎ ሕጂ እቲ ህዝቢ ባዕሉ፣ ዝፈርዶ ዘሎ ኣብቲ ኮመንታት ዝፀሓፍ ዘሎ እዩ ማለት እዩ። ምስ ዓቕሞም ከለዉ ከምቲ ዝድለ ንምንታይ ኣይተፈለጡ እንተኮይኑ እቲ ኩነታት እዩ ዝግድደካ ማለት እዩ። እምበር እቲ ዓቕሞም ገና ሕጂ ይርእዮ ኣሎ እዚ ህዝቢ፣ ኮመንት ይመፅእ ኣሎ። ሕጂ እውን ገና ዓቕሞም ዘንፀባረቑሉ ግዜ ብሕጂ እውን ዘሎ እዩ ማለት እዩ። ጥቓይ ቅበርዋ ኣነ መጀመርያ ብኽራር እየ ሰሚዐያ። ጥቓይ ቅበርዋ ኣብ ገዛ ቡና ሰተና ቴድሮስ ብኽራር እዩ ስሚዕና እዩ። እዚ ቅድሚ 2 ዓመት ኣቢሉ እዩ ዝኸውን። ብኽራር ኣስሚዕኒ። እዚኣስ ብኽራር ስቕ ኢልካ ዋላ ብኽራር ንስራሕያ እሞ ንፈንዋ ኢልኒ ማለት እዩ። ከምኡ ዶ ይሓይሽ ገለ ኢልኒ። ኖ፣ እዚ ብጣዕሚ ፍሉይ ደርፊ እዩ። ዋላ እቲ ቢት ናቱ ካብቲ ጠፊኡ ዘሎ ደርፍታት ሓደ እዩ። ስሎው እዩ፣ ዘይርብሽ ሙዚቃ እዩ። ኣብዚ ጓይላ ጥራይ ሰሲኑሉ ዘሎ ግዜ ከምዚ ዓይነት ደርፊ ተረካቢ ስለ ዘይኮነ፣ እዚኣ ብስርዓት ሙዚቃ ትሰራሕ። ናብ ኣቤል ውሰዳ፣ ብስርዓት ሙዚቃ ትሰራሕ፣ ከከም ኩነታቱ ከዓ ክሊፕ ክንሰርሓሉ ኢና ምስ በልኩዎ ናብ ኣቤል ከይዳ። ኣቤል እውን ከምዚ ክገልፀ ዝፀንሐ ብጣዕሚ ገና እቲ ትሕዝትኡ ዋላ እዩ ድምስጠካ። ድሓር ሓቀኛ ዛንታ እዩ። ድሓር ዘጋጥም እዩ ድማ ኣብ ፍቕሪ ዝተፈላለየ ኣጋጣሚታት ኣሎ። ገሊኡ ዓቃል ፀዋር ተኮይኑ ፀይርዎ ክሓልፍ ይኽእል እዩ። ገሊኡ ብስጉምቲ ዝበፅሕ ኣሎ። እዚ ኣብ ፍቕሪ ዝግበር ዝተፈላለየ ዓይነት ፍጻሜታት ወይ ክስተታት ኣብ ህይወትና ስለ ዘጋጥም፣ የጋጥም ከዓ ስለ ዝኾነ እቲ ትሕዝቶ ናይታ ደርፊ እዚኣ ክትስራሕ ኣለዋ ተባሂሉ ኣቤል ብጣዕሚ ተገዲሱ ጽቡቕ ገይሩ ሰሪሕዋ። ድሕሪኡ ናብ ክሊፕ ጉዳይ መጺኡ ማለት እዩ። ኣብ ክሊፕ ምስ መጸ ኣብ ኤልዋይ እያ ተዘርጊሓ ደላ ኣክቹዋሊ። ኤልዋይ እውን ዮናስ ተኣውድዮ ምስ ሰምዓ ከምዚ ዓይነት ደርፍታት ክስራሕ ኣለዎ። እቲ ሰማዕ ናይቲ ህዝቢ ሲ ናብ ከምዚ ዓይነት ስታይል ክመጽእ ኣለዎ። ናብቶም ናይ ቀደም ስታይል ማለት እዩ። ካብ ጓይላ ወጻኢ ዘለዎ ዓይነት ትሕዝቶታት ተመጽእ ከምኡ ጽቡቕ እዩ። እዚ ክተባባዕ ዘለዎ ዓይነት ደርፊ ስለ ዝኾነ ክትስራሕ ኣለዋ ኢሉ በዚ ኣጋጣሚ ክነመስግኖ ንደሊ። ንሱ ሰሪሕዋ ማለት እሱ እውን ክትስራሕ ከም ዘለዋ ሓጊዝና እዩ። እታ ክሊፕ ተሰሪሓ ድሮ ኣብ ህዝቢ በጺሓ ኣላ ማለት እዩ። ዝተፈላለየ ግብረ መልሲ ናይ ህዝቢ ኣሎ። ኣብቲ ክሊፕ ኣሰራርሓ ገሊኡ ከምዚ ደኣ ኣሎ ድዩ ገለ ዝብል ኣሎ። ገሊኡ እዚ ናይ ብሓቂ ታሪኽ እዩ፣ ሓቀኛ ታሪኽ እዩ እዚ ዝብል ኣሎ። እቲ ኦዲየንስ ጽቡቕ ገይሩ ምስታ ደርፊ ተወሃሂዱ ከም ዘሎ እዩ ዘርእየካ። እዚ ዝተፈላለየ ኮመንትታት ይመጽእ እዩ ማለት እዩ። ስለዚ እቲ ጥቓይ ቅበርዋ ብኸምዚኣ ተሰሪሓ። ኩሎም ኣብ ኩላትና ኣብኣ ተሳተፍና ሰባት ካብ ኣውድዮ ጀሚርካ፣ ካብ ኣቤል ግደ ስቱድዮ ጀሚርካ ክሳብ ናብ ክሊፕ ዋላ ተዋሳኢት ፍርቱና ዓንደብርሃን እውን ክትሰርሓ ደስ እንዳበላ እያ ሰሪሓታ። ብዝተኻእለና ዓቕሚ ኸኣ ጽብቕቲ ኮይና ክትስራሕ ከም ዘለዋ ናይ ኩላትና ካብ ኣውድዮ ጀሚርካ ክሳብ ክሊፕ ዘሎ ክትስራሕ ከም ዘለዋ ጌርና ናብ ህዝቢ ኣቕሪብናያ ኣለና ማለት እዩ። እቲ ርእይቶ ጽቡቕ ኣሎ እስካብ ሕጂ። እቲ ኣወንታን ኣሉታን እቲ ንእረመሉ ዝግብኣናን እናተኣረምና እናተምሃርናሉ ኸኣ ንኸይድ ኣለና ማለት እዩ። ጥቓይ ቅበርዋ ከምዚ ትመስል ካብ መጀመርያ እስካብ መወዳእታ እታ ደርፊ። ኣስፍሕ ኣቢልካ ጠቒስካዮ ኣለኻ፣ ብጣዕሚ ጽቡቕ እዩ። ቴድሮስ፣ እታ ደርፊ እቲ ኣብታ ክሊፕ ዘሎ ኣፍቃሪ ኣብ መጨረሻ ተሓኒቑ እዩ ዝመውት። ቁሩብ ዝተጋነነ ኣይመስልን ዶ ዝብሉ ኮመንት ዝጽሕፉ ሰባት ኣለዉ። ማለት ብፍቕሪሲ ከመይ ገይሩ እዩ ሓደ ወዲ ሰብ ነብሱ ዝቐትል ክብሉ ይኽእሉ እዮም። ነዚ እታ ክሊፕ ክስራሕ ከላ ማለት ወይ ንዓኻ ብውልቂ ኣዕሩኽትኻ ክኾኑ ይኽእሉ፣ ምሳኻ ዝቀራረቡ ሰባት ክኾኑ ይኽእሉ፣ ዋእ እዚኣሲ ክትቀትልዎ ኣይነበረኩምን ዝበሉኻ ነይሮም ዶ? ከመይ ዓይነት ግብረ መልሲ መጺካ? ገሊኦም ምሻሎ ከምዚ ክትሪኦ ከለኻ ንሓደ ክሊፕ ብምሒር ምህንታይ እዮም ዝብሉ። በቃ ማዕረ ከምዚ ኣብቲ ኮመንት ገለ ገሊኦ ክትሪኦ ከለኻ ከምዚ ደስ ኢልዎም ይርእይዎ ከም ዝከለዉ ነቲ ክሊፕ ብጣዕሚ ከም ዝፈትዎ ናይቲ ዓይነታት ዝገበሮ ናይቲ ፊኒሽን ኣወዳድኣ ናይቲ ወዲ ተሓኒቑ ምሟት ማዕረ ክንደይ ማዕረ ከምኡ ምውዳኣ ኣነ ፈትየዮ ማለት ኣዛራቢ ኮይኑ ትኽክል እዩ። ዘፍቀረ ብዙሕ ነገር እዩ ዝገብር። በረኪና ሰቲ ዝመውት ነይሩ ብዙሕ እዩ። ቅድሚ ምሳ ምዕባይና ዝነበሩ ወዳት ዝገብርዎ ዝነበሩ ኣሕዋትና እዩ። ሓሪቖም እንታይ ይገብር ነበርስ ደስ ይብለካ እዩ። ኣነ ከምኡ ብምውዳኣ ዓይነታ ነዚኣ ፊኒሽን ብጣዕሚ እዩ ደስ ኢልኒ ተቐቢለዮ ማለት እዩ። እወ፣ ምናልባት እውን ማለት እታ ታሪኽ ኣብ ሓቀኛ ዛንታ ዝተመርኮሰት ስለ ዝኾነት ባዕልኹም ዝፈጠርኩሞ ነገር ስለ ዘይኮነ ሓቂ እንተኾይኑ ከም ሓቅነቱ ክኸይድ ኣለዎ ማለት እዩ። ምናልባት ግን ኣቤል ነዚኣ ስራሕ ምስ ረኣኻያ ዋእ እዚኣስ ቁሩብ ኣይትኸውንን እያ ገለ ተጠራጢርካ ነርካ፣ ከመይ ተቐቢልካያ? ኦኬ፣ ኣነ እኮ እንታይ እየ ክብል መሲልካ፣ ምስ ቴዲ ምስ ዓይነታ ኣብ ስራሕ ንባእሲ ኢና፣ ከምዚ ባእሲ ትፈልጥ ማለት ኣካታዒ ዝኾነ ግጥሚ ከምፅእ ከሎ ዓይነታ ኣብ ግጥሚ ከምዚ ከምዚ ዘይከውን፣ እሱ እውን ኣብቲ ዜማ ከምዚ ንግበሮ ገለ ገለ እቲ ዓይነታ ሒዝዎ ዝመፅእ ግጥሚ፣ ኣነ ዝሓሰብክዎ ሙዚቃ፣ እሱ ዝሓሰቦ ዜማ ተቐይሩ እዩ ማስተር ዝኸውን ክንሰርሖ ከለና። እና እቲ ቪድዮ ክሊፕ እውን ምስ ተወደአ ማለት እዩ፣ እዚ ከምዚ ምግናን ኣይመስልን ከም ዝበልካዮ ልክዕ ማለት እዩ። ከምኡ ኣቢለ ድሓር ግን እሱ ኣብቲ ሞያ ብዝያዳ ስለ ዘሎ ኣብቲ ናይ ዳይሬክቲንግ ሲስተም ብለክዕ ከዓ ኣቢልና ማለት እዩ። ከም ዝበልካዮ ሓቂ ስለ ዝኾነ ከዓ እቲ ሓቅስ ከም ሓቂ ክኸውን ኣለዎ ማለት ላይፍ ተቐየርናዮ እዩ ናይቲ ደርፊ ህይወት ከይቀይር ብምባል ብዝያዳ ከዓ ዓይነታ ጽቡቕ ገይሩ ኣንጸባሪቑ እዩ እቲ ስራሕ። ገለ ምስ ከምኡ ምሻሎ ንዓይ ደስ ዝብለኒ እዩ ከምኡ ፊኒሽን ብምውዳእ ማለት እዩ። ጽቡቕ፣ እሞ እታ ቡን እውን ወሪዳ ኣላ። ስለዚ እታ ደርፊ ቅድሚ ካብ ስቱድዮ ቁሩብ ቆንጪልና ነምጻ፣ ባዕልኻ ኸኣ ምስ ሙዚቀኛኻ ጌርካ ምናልባት እንተስሚዕኻና፣ ንሕና እውን ቡን እናሰተና ክነስተማቕራ ኢና። ግርም። ዕድመይ ብምልኡ ንበይነይ ከፍቂራ፣ ዕረ እንዳጨለጥኩ ካብ ምንባር ብኹራ። ይትረፈኒ ጓይላ ዘይዕጾ ብስምራ፣ ምማት ይሕሸኒ ስለ ክብሪ ፍቕራ፣ ስለ ክብሪ ፍቕራ። ክንደይ ሰብ ሰዲደ ብጭራሽ ኣኽቢጻ፣ ትሪኦ ነይርዋ ካብ ፍቕርና ብሊጻ። ሕቶይ ነጺጋቶ ሰብ ካብ ሰብ መሪጻ፣ ድምብርጻ ይበላል ህይወተይ ክቐብጻ። ፍቕረይ ሓሲማቶ ጽድቂ እንተኾይንዋ፣ ንሳ እውን ምስ ሞተት ጥቓይ ቅበርዋ። ተተገማጠደት እምኒ ኾርኪሕዋ፣ ንሳ እውን ምስ ሞተት ጥቓይ ቅበርዋ። ናይ ብሓቂ ተሕዝን ደርፊ እያ። ኣብ ስምዒት እቲኻና ጸኒሕካ። ጥዕምቲ ደርፊ። ኣብዛ ክሊፕ ፍርቱና ተሳቲፍኪ ነርኪ። ምናልባት ኣብታ ፊተይ እንድሕር ኮንኪ ጽቡቅ ጌርና ክንዕልል ኢና ብዛዕባ እዛ ክሊፕ እዚኣ። መጀመርያ ኣወል ቡን ብጣዕሚ ጥዕምቲ ነይራ። የቐንየልና። እስኺ ኢኺ ጠንቂ ናይቲ ሞት ናይቲ ወዲ ኮንኪ ኣብታ ክሊፕ። እስኺ ኢኺ ተሓታቲት ማለት እዩ። እዚ ኩሉ ክቋዝም ዝጸንሐ ብሰንኪኺ እዩ። እታ ስራሕ ከመይ ተቐቢልክያ መጀመርያ ምስ ረኣኽያ? መጀመርታ መስትያት ቤትና ነዚ ዕድል ዝሃበኒ ከመስግኖ ይደሊ። ካልኣይ ነገር መጀመርታ ምስ ተስማዓኒ ብኣውዲዮ ከሎ ብጣዕሚ ፈትያ። በቃ ምስ ሰማዕኹ ሓራይ ኢለዮ ክሰርሕ። እዋ፣ ቅድሚ ሕጂ ኣብ ካልእ ተሳቲፍኪ ነርኪ ዲኺ? ቅድሚ እዛ ክሊፕ እዚኣ ምስራሕኪ ከመይ ግብረ መልሲ መጺኪ ድሕሪ እዛ ክሊፕ ምስራሕኪ? መጀመርያኺ ድዩ ነይሩ? ከመይ እዩ ኩነታት ስራሕኪ? መጀመርታ እኮ ኣይኮነን። ኣብ ኣለና ቲቪ ዋሳይ ኣብ መቐረት ትብል ፊልም፣ እዛ ክሊፕ ምስ ሰራሕናያ ከዓ ብዙሓት ሰባት ይፀርፉኒ እዮም ብሰንክኺ ገለ መለ ገለ ኢሎም። ግን ኣይፀላእኹን ማለት ሓቀኛ ስለ ዝኾነስ ማዕረ ክንደይ ሰባት ተዓዚቦማ ገለ ገለ እዩ ዘርእየካ። ብዙሓት ሰባት ርእይቶ ገለ ይህቡኒ እዮም። ንምንታይ ማዕረ ክንድኡ ብፂሕክዮ ገለ ገለ እዮም ገበላስ ኣርት ምዃኑ ገለ ርስዕዎ እዮም። ብሓፈሻ ግን ኣነ ብምስራሐይ ከለይ ኣብታ ክሊፕ ብጣዕሚ ሕጉስቲ። ፊልም መቐረት ኮሜዲ እያ። ኣብዚ ኣብ ኣዲስ ኣበባ እያ ትስራሕ። እታ ፊልም ከመይ ኣብኣ ክትኣትዊ ክኢልኪ? መዓስ መዓስ እያ ትፍኖ? ከመይ ረኺብክያ ኣብቲ ኮሜዲ ማለት እዩ? መቐረት ንክሰርሕ እኮ በዚ ኣጋጣሚ ማለት እዩ ንኣድያምን ንዓወትን ከመስግኖም እፈቱ። ንሶም እዮም ደው ኢሎም ክልቲኦም ፀዊዖምኒ። ደሓን እዮም እንድዒ ከምዚ ናይ ኣንፃር ገለ ስለ ዝኾነት ኣይፀላእኽዋን። ንመጀመርታ ግዜ ኣብኣ ተዋሲአ። ሕጂ ከዓ ኣብዛ ናይ እዛ ክሊፕ ተዋሲእኺ ኣለኺ። ካሊእ ክሊፕ ዝሰራሕክዮ ኣሎ ወይስ? መጀመርታ ብናይ ቴዲ እየ ጀሚረ ዘለኹ። ቅድሚ ሕጂ ብድሕሪ ሕጂ ንሪኦ። ኦኬ፣ እሞ የቐንየለይ ብጣዕሚ። ምናልባት እቲ ዝሰራሕኩሞ ክሊፕ ከመይ ከም ዝነበረ ገለ ካብቲ ክፋሉ ቁንጭል ኣቢልና ንክቡራት ተኸታተልቲ መስትያት ቤትና ክነቕርበሎም ኢና። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ፣ ክጣወኺ ግና ንመሰለይ ፍትሒ።